ሰላም ኣብ ዝተፈላለዩ ኩርናዓት ዓለም ትርከቡ ክቡራት ተኸታተልቲ መደብና። ናይ ሎሚ ክቡር ጋሻና ኣክቲቪስት ዮሴፍ ተስፋይ ወዲ ሽዋ እዩ። ኣብ ዝሓለፈ እዋን ከም ትፈልጥዎ፣ ከም ትዝክርዎ ስፍሕ ዝበለ ቃለ መሕተት ኣካይድና ነርና ምስ ዮሴፍ ተስፋይ ወዲ ሽዋ። ሕጂ ድማ ካብ ከተማ ቶሮንቶ ካናዳ ንዮሴፍ ተስፋይ ወዲ ሽዋ ዓዲምናዮ ኣለና። ኣክቲቪስት ዮሴፍ ተስፋይ ናብ መድረኽ። ዌልካም ኣክቲቪስት ዮሴፍ ተስፋይ። ቢቢ። ከመይ? መጽሓፍ ቅዱስ እንታይ ይብል? ኮነ። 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 ተራኺብና እንደገና፣ ካልኣይ ግዜ ተራኺብና። እዎ፣ ተመስገን ኢኻ ትብሎ ንኣምላኽ። ብጣዕሚ፣ ኣምላኽ ከዓ ብጣዕሚ፣ ኣመስግኑኒ እምበር ጀለብያ ክደኑኒ ይበለና፣ ባድላ ክደኑኒ ይበለና፣ ሱፍ ክደኑኒ ይበለና፣ ጫማ ግበሩለይ ይበለና። እንታይ ደሊና? ኣብ ምንታይ ኢልና? ያ። ተመስገን ንዑ ይኹና። ምስጋና ንኣምላኽ። ክቡራት ተኸታተልቲ መደብና፣ ሎሚ እውን ምስ ኣክቲቪስት ዮሴፍ ተስፋይ ስፍሕ ዝበለ ቃለ መሕተት ከነካይድ ኢና። ምሳኹም ዘለኹ ሚላ ኣለሜ፣ ካልኣይቲ ተሓጋገዝቲ ምሳይ ዘላ ድማ ኢየሩሳሌም በራኤ። ምሳና ኣብቲ ንገብሮ ጻንሒት ከዓ ምሳና ሓቢርኩም ንክትውዕሉ በዓልቲ ሙሉእ ተስፋ እየ። ኦኬ፣ እምበኣር ኣክቲቪስት ዮሴፍ ተስፋይ፣ ኣብ ስደት ኢና ንሕና ዘለና፣ ካብ ስደት ናብ ስደት እዩ። ቅድሚ ሕጂ ኣብ ሓደ ካልእ ቦታ ነርካ፣ ሕጂ ድማ ኣብ ቶሮንቶ ኣብ ካናዳ ኣለኻ፣ ካልጋሪ። ሕጂ እውን ናብ ቶሮንቶ መጺኻ ኣለኻ። ካናዳ ከመይ ረኺብካያ ንዓ? እወ፣ ነዚ ካልኣይ ዕድመ ናይ ሚሊጎ ኢንተርቴይንመንት ማለት ንሕና ስድራ እንዲና ኮይንና ሕጂ። ገሊኡ ሰብ ይስስዕ እዩ። ቻነል ምስ ኣውፀስ ኣብ ቻነሉ እዩ ዝፅዕኖ። ብኣኻ ተበጊሱስ ኣብ ቻነሉ ፅዕኖ ነው። ግን we are lucky፣ ከምዚ ዕድለኛታት ኢና ነዚ ተራኺብና ካልኣይ ግዜ ንምርኻብና እዩ ዕድለኛታት እምበር ካናዳ ምህላውና ገለ ኣይኮነን። ያ፣ ካልኣይ ግዜ። እቶም ዕድለኛታት ኣብ ዓዶም ኣለዉ። እቲ ልክዕ ክንዛረብ ተኮይንና ማለት እዩ። ስለዚ ብዛዕባ ካናዳ ቅድሚ ምዝራብና ሲ፣ ካብ ስደት ናብ ስደት ዝበልካዮ ወዲ ሰብ ካብ 12 ክፍለ ዘመን ጀሚሩ ኣብ ስደት እዩ ዝነብር ነይሩ። መዋእሉ እዩ ስደት ኣሕሊፍዎ ወዲ ሰብ። ካልእ ሓድሽ ኣርእስቲ የብሉን። ስደት ማለት እንታይ እዩ? ናይ ሰበኽ ሳግም ናብራ ነይሩ። ካብ ሓደ ቦታ ናብ ሓደ ቦታ ክጉዕዙ ከለዉ መግብን ማይን ስለ ዘድልዮም ናይ ኖማዲክ ላይፍ ማለት እዩ። ሰበኽ ሳግማዊ ህይወት ኣብ ዝነበረሉ እዋን ዝኸድዎ ዝነበሩ ጉዕዞ እዩ እቲ ስደት ዝበሃል። እሱ ማዕቢሉ ናብ ገንዘብ ተሓዊስዎ፣ ስፖንሰር ተሓዊስዎ፣ ናይ ስኮላርሺፕ ተሓዊስዎ ስደት ማዕቢሉ ማለት ዲጂታል ኮይኑ ማለት እዩ። ዲጂታል ስደት። ዲጂታል ስደት። ስለዚ ኣብዚ ዲጂታል ስደት ካናዳ ከመይ ረኺብካዮ ድብል ኣብ ዝሓለፈ እዋን ኣብ ብድሆ ሜድያ እንኳዕ ደሓን መጻኻ ምስ በለኒ ሲ ተዛረብክዋ ዘረባ ኣላ። ኣነ ውሽጠይ እየ ዝነብር። ኣነ ክብል ከለኹስ ንውልቀ ኣይኮንኩን ድውክል ኣነ። ንኤርትራዊ እየ ድውክል ኣነ። ኤርትራዊ ሲ ኣብ ውሽጡ እዩ ዝነብር። ኣብ ውሽጡ ክነብር ከሎ እዩ ከዓ ስደት ደስተማቕሮ ማለት እዩ። ሶ ካናዳ ረኺብካዮ ዶ ኣይረኸብካዮን ንዝብል ከመይ ረኺብካዮ ኢልካኒ፣ ኣነ ስኢነዮ ኣለኹ ተይለካ ካልእ ሰብ ረኺበዮ ዝብል ክመጽእ ክእል እዩ። ብውልቀይ እንድሕር ኮይኑ እቲ ሕቶ ግን ካናዳ ሕማቕ ዓዲ ኣይኮነን። ብዙሕ ሰፊሕ ኔትወርክ ዘሎ እዩ። ኣዝዩ ገፊሕ ቶፖሎጂ ዘለዎ እዩ። ሰብ ኣብቲ ዓብዪ ኔትወርክ እዩ ዝነብር። ኣብቲ ገጂፍ ኔትወርክ ማለት እዩ። መፂኡ ሰብ ናይ ስራሕ ዕድላት ረክብ፣ መፂኡ ናይ እንጀራ ዕድላት ረክብ፣ መፂኡ በታ ዘላቶ ዓቕሚ ይነብር ማለት እዩ። ግን ኣምላኽ ኣየመሓድሮን እዩ። ኣምላኽ ኣየመሓድሮን እዩ። ካብ ምምሕዳር ኣምላኽ ወፃኢ እዩ። ንኣብነት? እዎ፣ ንዓይ የመሓድረኒ እዩ። ንኣብነት? ንዓኻ ኣመሓድረካ እዩ ኣምላኽ። ነዚ ግን ኣየመሓድሮን እዩ። ኣይጸልወናን፣ ኣይጸልወናን። እዎ፣ ናብ ምንታይ ድየ ክመፀካ ኢለ ዓርከይ? ዝሓለፈ እዋን ገለ ኣዕሊለካ ነይረ ምሽ? ሓደ ብቐዳይስ ኣብ ትሬን ረኺቡኒ ሲ፣ ንስኻ እኮ ካናዳ ከይመጻኻስ ብዛዕባ ካናዳ ኣዕሊልካና ነርካ ገለ ኢሉኒ። ናይተን ሰለስተ ዳብሊው። ሰለስተ ዳብሊው። ሰለስተ ዳብሊው። ተዛሪብና ኣላ እንዲና ከይነግፍሖ እቲ ርእስቲ። ሕጂ ነየናይ ከም ኩርናዕ ክሕዘልካ ኣምላኽ ኣየመሓድሮን እዩ ክብለካ ከለኹ እዚ ስሩሕ ዓዲ እዩ። ልዕሊ 230፣ ልዕሊ 400 ዝኸውን ሕብረተሰብ፣ ልዕሊ 1 ሚልዮን ዝኸውን ኤትኒክ ግሩፕ ተኣኪቦም ዝነብሩሉ ዓዲ እዩ። ካብ ዝተፈላለየ ሃገራት፣ ካብ ኤሽያ፣ ካብ ኣፍሪቃ፣ ኣብዚ ካናዳዊ የለን፣ ትፈልጥ ኢኻ ምሽ? ያ። ምናልባት ዝልምን ካናዳዊ ክህሉ ይኽእል እዩ። ኣፈይ መሊኤ ዝዛረብ ኣጆኻ፣ ከም ቀደመ እየ ዘለኹ። ናብቲ ልክዕ ግን ከመይ ጸኒሓትካ ካናዳ ናብ ዝብል ኔትወርክ ክንመጽእ እንድሕር ኮይና፣ ብሓበሻ ማለት ኢና ክንዛረብ? ያ፣ ብናና ሕብረተሰብ። ብናትና ሕብረተሰብ? ብናና ሕብረተሰብ። ኖ፣ ከፍቅደልካ ማለት ኣነፅረለይ ከዓ። ምክንያቱ ኣነ ሲ ናይ ቡልጋርያ ተነጊረካ እንታይ ትርጉም ኣለዎ? ናይ ባንግላዴሽ ዝነብርዎ ዘሎ ናይ ቻይናውያን እንታይ ትርጉም ኣለዎ ንዓኻ? ብናትና ሕብረተሰብ ሓይሽ መስለኒ። ብናና እያ። ያ፣ ብናና። ብናና ሕብረተሰብ ካናዳስ ከመይ ረኺብካ ሕጂ ንስኻ? ከም ሰብ። ሕጂ ሰብ ብዙሕ ነገር እንታይ ኣሎ፣ ሓንቲ ነገር ክነግረካ። ትፅቢታት ናይ ሰባት ብዙሕ እዩ። ኣብ ኣፍሪቃ ኮይኑ ሰብ ዋላ ሕጂ ክቡራት ተኸታተልቲ መደብና፣ ኩላትኩም ኣብ ዘዘለና ኣብ ኩሉ ፋሕ ኢልና ካብ ኣፍሪቃ ኢና ኩላትና ናብ ካናዳ ንመፅእ። ኣፍሪቃ ኮንካ ኤክስፔክት ትገብሮ ካናዳ ኣለካ። ኣብ ካናዳ መፂኻ ደጋጥመካ ኣሎ። ሕጂ ነቶም ብድሕሪና ዘሎ ኣሕዋትና እውን መምሃሪ ኮኖም ኣለዎ። ተዳልዮምሉ ክመፁ the best እዩ ኩሉ ግዜ። That's why ኢና ካናዳ ከመይ ረኺብካ እዮም ይብለካ ዘሎ። ምስ ስፖንሰራትና እንዲኻ ተባእሰና ደሊኻ። እዚኣ እኮ ዋላ ሓንቲ። ብዛዕባ ምክንያቱ፣ ኤክስፔክቴሽን እያ፣ ከመይ ኤክስፔክት ሕጂ ብክልተ ነገር እየ ድሪኦ ኣነ ነዚ። ሓደ፣ በቲ ሓደ ኣነ ኣለኹ። በቲ ሓደ ኸ ስፖንሰርካ ኣለካ። ስፖንሰርካ እንታይ ደኺሙልካ ንዓኻ? ሰብ ኣብዚ በረድ እዚ ማኪና ክዝውር ጋዝ መሊኡ ንዓ ፈርመለይ ክብል፣ ንዓ ባ ከም ዝግበረለይ ክብል ሲ፣ ማለት ስፖንሰር ከምፀካ ከሎ ሓደ ሰብ ዝሃልኮ ሃልኪ ንዓኻ ዝደኽመልካ ምክትታል፣ ጂሜይልካ ከይተረፈ ክከታተለልካ፣ ናብሩ ህይወቱ ገዲፉ ገለ ቀሊል ኣይኮነን። ምሽ? በቲ ሓደ ኩርናዕ ኸ እቲ ዝፅበ ዘሎ ሰብ ከዓ ኣብቲ ኤርፖርት ሽዑ ደደሺ ቢላ ዶላር ገለ ከምዚ ኣብ ሱዳን ምሽ ርኢኻ? ኣብ ሱዳን ኣብ መርዓ ጣዕ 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 ተብሎ ምሽ ኣሎ? ከምኡ ገለ እዩ ዝፅበ። ከምኡ ይኮነን። ኣብታ ኔትወርክ ግን ክንመፅእ ኣለና ሕጂ። ኣብ ካናዳ ምስ መፃኹ ኣነ ዝረኣኽዎ ሕብረተሰብ ማለት ኣብዘን ሓፀርቲ ናይ ሓደ ዓመት ግዜ ናይ ገመል ዓሳራ ላይፍ እዩ ዝነብር ሰብ። ናይ ገመል ዓሳራ ላይፍ ማለት ገመል፣ እንታይ ኢኻ ትብሎ? ስምስም ክዕስር ከሎ ሸፊንካ ዓይኑ ኢኻ ኣብቲ ጅሮ ተእትዎ። ዓሳራ ናይ እንታይ ጅሮ? ረዲያትካ? ሶ ካብ ኣብኣ እዩ ደእቱ። ኣብኣ ኢኻ ትኣቱ። ትመፅእ ኣብኣ ትኣቱ። ሕጂ እወ፣ ኮልል ማለት እዩ። እቲ ዝኮልዎ ነበሩ ኢኻ ትኮልል ማለት እዩ። ካብኡ ትወፅን ኢኻ። The same procedure. ጥፋልና። ዓሰራ ገመል ሲ በቃ ነታ ስምስም ንክገብር ዓይኑ ተዓሚቱ ኣብ ሓንቲ ላይን ዝዘውር። ይዘውር። እሳ ካልእ ክዕቲ ሰብ ከዓ ፖይንታ ፖይንት ሒዙ ይዘውር ማለት እዩ። ኩሉ ሰብ ስለዚ ኣብዚ ረኺበዮ ማለት እዩ ሓፍተይ። ካብዚ ወፂኡስ ኣብቲ ሓንቲ ክፀንሐኒ ግን ደልየዮ ኣነ ሓደ ሰብ ካብኣ ወፂኡ ንዓ ድሪኣ እሞ ካብኣ ወፃኢ ከዓ ኣተሓሳስብኡ ድቕይር ሰብ ከዓ ደልየ ኣነ። ስለዚ ንስኻ ክትኮን ኣለካ ትቕይራ እታ ላይን ማለት እዩ። ኖ፣ ኣነ ኣይኮንኩን። እቲ ሰብ እዩ ድቕይራ። እቲ ሰብ ይቕየር ዘለዎ። ቢኮዝ ሓንቲ ነገር ክነግረካ እየ። ሕጂ ብዛዕባ ካናዳ ስለ ዝሓተትኩም እምበር ኤቭሪቲንግ ዋላ ዌስት ኣሜሪካ ተኸይድካ ወይ እዞም ምዕራብ ተኸይድካስ እሱ እዩ እቲ ቋንቋ። እቲ ቋንቋ ይቀየር ድዩ? ልክዕ ኣለኻ። ሕጂ እቲ ናተይ መለክዒ ግን ኣለኒ። እንታይ እሱ ተይልክኒ? ሓደ ሰብ መፂኡ ትማሊ ዝለመድካዮ ጉዕዞ ንዓ ልመዶ ንዑ እሱ እዩ ዘዋፀካ ተይልካዮ ኣብኡ እዩ ዝነብር ማለት እዩ። ካብ ወፂኡስ ክጥምት ኣይክእልን እዩ። ባይ ዘ ወይ ክነግረካ ኣስመራ ዶ ከዱ እዞም ካብ ደገ ዝመፁ? ሕጂ ኣብ ደገ እንዲና ዘለና ንስኻ። ኣብ ደገ እንዲና ዘለና። ንዓና ኣብ ደገ ወፃ ዘለና፣ ወፃ ዘለና ንስኻ። ከምዚኣ ዶ ንሓዛ? በዚኣ ዶ ንሓዛ? ሓራ። ኣስመራ ዶ ከዱ? በዓል በሬ? እኸዱ ዶ? ደሓን ሽሙ 10 ግዜ ጠቕሶ ኣለኹ፣ ከይኮሪ። ሚሊ ስርሖም ነጊሮም ፈልጡ? ፍጹም። እንታይ ስርሖም? ኣይነግሩኻን። ኣይነግሩኻን እዮም። ምክንያቱ ኩሎም ሓደ ዓይነት ስራሕ ስለ ዝሰርሑ እዮም። ሕጂ ሕማቕ ኣይኮነን ስርሖም። ሓዝ። ሕማቕ ስራሕ ሰርሑ ማለት ኣይኮነን። ኣስተውዕል ግን። ኦኬ። ክግልብጥ እየ። ካብ ወፃኢ መፂኡ። ካብ ደገ እዩ መፂኡ። ሓደ ሰብ ካብ ገዝኡ ኣብ ኤርትራ ከለኻ ስኻ ማይ ድማ ንበር፣ ዋላ ደቀ ምሓረ ንበር፣ መንደፈራ ንበር፣ ከረን ንበር፣ ኣስመራ ንበር፣ ካብ ገዛኻ እንድሕር ወፂኻ ንደገ ገዛኻ ዶ ትምለስ? ኣበይ ፀኒሑ ትበሃል? ደገ ነይሩ። ደገ ወፂኡ። ካብ ገዝኡ ወፂኡ ፀኒሑ። ወፃኢ ማለት ደገ ነይሩ ማለት እዚ ማለት እዩ። Exactly, exactly, yeah. ወላ ሓንቲ ትርጉም የብላን እዚኣ። ካብ ገዝኡ ኪኖ ወፂኡ እዚኣ፣ ካብ ገዝኡ ወፂኡ ነይሩስ ተመሊሱ። ደገ ነይሩስ ተመሊሱ። ደገ ከይዱ ወፃኢ ነይሩሲ ንገዝኡ ተመሊሱ ማለት እዩ። ወፃኢ ማለት እሱ ማለት እዩ፣ ደገ ማለት እሱ ማለት እዩ። ሕራይ። ስለዚ እንድሕር ካብ ወፃኢ መፀ ኢልካ እንታይ ሒዝካ መፂኻ ዝብል ሕቶ ኣሎ። ገጅፍ ሕቶ ክምለስ ዘለዎ ማለት እዩ። ነዚኣ ክትምልሳ ተኾንካ ካብታ ገመል ዓሳራ ክትወፅእ ኣለካ ሚሊ። ካብታ ዕንክሊል ትብል ዘላ ክትወፅእ ኣለካ። ውፅእ ኢልካ ክትርኢ ክትክእል ኣለካ። ገዲፎምና እኮ እዮም ከይዶም። ማይናስ ዝበሃል ዓርከይ ኣሎ፣ ምናሴ ተኽለማርያም ዝበሃል መማህርተይ ንዓይ ብጣዕሚ እየ ዝፈትዎ። እንታይ ኢልኒ? ሰርክል ሓዝ ኢልኒ፣ ወዲ ሽዋ ሰርክል ሓዝ ኢልኒ ከምዚ ገይሩ። ሕራይ እዞም ደገ ዘለዉ ኢልኒ፣ እዞም ጻዓዱ እንድዮም ድብሎም። ንሕና ኸዓ ጻዓዱ ኢና ንብሎም እሺ። ጻዓዱ ይኮኑ። ከምኡ ጸኒሕና። ጻዕዳ ርኢኻ ትፈልጥ ዲኻ? ኖ ኖ፣ ናይ ከማን ኣይኮነስ ሓፈሻ። ኖ፣ ጻዕዳ ርኢኻ ትፈልጥ ዲኻ? ጻዕዳ ዘይኮነት ሕብሮም ጻዕዳ ጻዕዳ ድዮም? ኖ፣ ግን ጻዕዳ እቲ በቃ። ዘይኮነ ጻዕዳ ይኮኑ፣ ቀያሕቲ እዮም ንሶም፣ ቀያሕቲ እዮም፣ ጻዓዱ ይኮኑን። እዚ እውን ክድምሰስ ኣለዎ። ሓደ ካብቲ ክዕረ ዝግብኦ ቃላት እዩ ክነግረካ። ጻዓዱ ይኮኑን። ቀያሕቲ ድዮም ከ? ቀያሕቲ እውን ኣይኮኑን እኮ። ሓደ ጀርባይ ዶ ንሓዘ? ተዓይሽ። ቀያሕቲ ተሰማማዕና። እንታይ ኢልካ? እንታይ ኢልካ እሱ? ንሶም ናብዚ ክኸዱ ኢልካ። ንሶም ናብዚ ክኸዱ ንላዕሊ ማለት እዩ። ነዚ ካሜራማን ዶ ነዚ ካሜራማን ዶ ነገሩ? ነዚ ካሜራ። ኣሬ ኣሬ ተረዲኣትካ? ኣሬ ተረዲኣትካ? ንሶም ናብዚ ክኸዱ ንሕና ናብዚ ክንከይድ ኢልካ። ወይ ኣርላክ ኣብዚ ተራኺብና ኢልካ። ኣብ ድሕሪት ኣብ ድሕሪት ምስኦም ኣብኡ ተራኺብና ኢልካ። ስለዚ ካብዛ ገመል ዓሳ ከይወፃኻ፣ ነቲ ዘድልየካ ነገር ከይሃረምካ፣ ታርጌትካ ከይሃረምካ፣ ውፅእ ኢልካ ከይሓሰብካ ማለት እዩ። እንቋሕቋሕታ ናትካ ማለት እዩ። ብልጭ ኢሉ ከይወፀ ክትዕወት ኢልካ ገለ ከይትሓስብ፣ ካናዳ ከመይ እዩ ትብል፣ ካብኣ ድወፀ ጥራሕ ይፈልጣ። ልክዕ ካብታ ዓሰራ ገመልሲ ከምዛ ካብ ገዛኻ ንደገ ዝወፃኻ፣ ካብታ ዓሰራ ገመልካ ንደገ ትወፅእ ኣለካ ማለት እዩ። ክትወፅእ ኣለካ። ውፅእ ኢልካ ማለት ዩኒክ ዝኾነ ኣተሓሳስባ ክህልወካ ክእል ኣለዎ። Thank you. Thank you. ወዲ ሸዋ፣ እዛ ናይ ኣሰራ ገመል ዝበልካኒ ግን ላይክ ሓንቲ ሰርክል ኣየልካያ። ኩሉ ሰብ ኣሰራ ገመል ድሕር ኮይኑስ ዓይኑ ዝተዓመተ ገመል ኮይኑሲ ልክዕ ኣብ ሓንቲ እዩ ዝዘውር ኢልካያ። ልክዕ እቶም ሰባት እዞም ዝመፃና ከዓኒ ካባይ ጀሚርካ ሓደሽቲ ኢና። ኣብዛ ሰርክል ኣቲና ኢና ሓንቲ ዓይነት ላይፍ ስታይል ንሕዝ ናይ ኩሉ ሰብ ማለት እዩ። ሕጂ ኣነ መፅየ እንድሕር ዘይቀይረያ ቅድመይ ዘሎ ሰብ ኦልሬዲ እታ ላይን ሒዝዋ ኣሎ፣ ይኸይድ ኣሎ። ስለዚ እሱ ንርእሱ ወኪሉ ይቅየር፣ ኣነ ከዓ ርእሰይ ወኪለ ይቕየር። ስለዚ እታ ምቕያር ካብ ነብሰይ ክጅምር ዘለዋ። ኣነ ሎሚ መፅየ እንድሕር ዕረያ እቲ ብድሕረይ ዘሎ ከዓኒ ልክዕ በታ ናተይ ሰርክል ይኸይድ። ብጣዕሚ ፅቡቅ። መልሲ ይኮነን መራጎዲ ዝበሃል ኣሎ። መልሲ ነዝሓተትኩምኒ እየ ዝምልሰልኩም፣ ግን ከራጉዳ። ኣራጉዳ። ነራጉዳ ዶ? ብጣዕሚ ፅቡቅ። ነራጉዳ ከይትቆርብ እዛ ኣርእስቲ እዚኣ ዝበለፀ ኣርእስቲ እዩ። ዓሰራ ገበል ውፅእ ኢልካ ኢኻ ትሓስቦ ማለት ሰብ ናብዚ ስደት እንታይ ኮይኑ መፂኡ ተልክኒ፣ ንግፋ ሰልዲ እዩ መፂኡ። ንግፋ ሰልዲ፣ ሰልዲ ክገፍፍ እዩ መፂኡ። ዋላ ሓንቲ ምክንያት የብሉን። እዚ ብዙሕ ሰብ ፀላዕላዕ ከብሎ ክእል እዩ። ገለ ገለ ንዓይ ድግድሰኒ ርእስቲ ይኮነን። ኣብዚ ርእስቲ እዚ ሓቂ እየ ዝዛረብ። እዛ ትዛረብያ ዘለኺ ኣርእስቲ ግን ኣነ ተደይቀይርያስ መን ክቅይሮ ዝኽእል? ንዓሰራ ገመል ኣብ ካናዳ ኣይኮንካን ትቕይሮ፣ ንዓሰራ ገመል ኣብ ኣሜሪካ ኣይኮንካን ትቕይሮ፣ ንዓሰራ ገመል ኣብ ኤሮጳ ኣይኮንካን ትቕይሮ፣ ንዓሰራ ገመል ኣብ ዓድኻ ኢኻ ትቕይሮ። እንታይ ማለት እዩ እሱ? ሰብ ካብታ ዘላቶ ዓሰራ ገመል ወፂኡ ዓዱ ከም ዝጥምት ትገብሮ። ምናልባሽ ኣብቲ ዝድሕር ዘሎ ኣርእስትታትና ገለ ኣስፋሕ ኣቢልና ገለ ክንዛረበሉ ንኽእል ኢና። ግን ኣብቲ ናብራ ካናዳ ዝበሃል ኣርእስቲ ዝኾነ ሰብ ማለት ስኪድ ዲሽ ዝሰርሕ ስኪድ ዲሽ ክሰርሕ ይደለካ፣ ኡበር ዝሰርሕ ኡበር ክሰርሕ እዩ ማለት ኡበር ከማን ክሰርሕ ክደለካ ተኮይኑስ ክላስ 5 ክህልወካ ኣለዎ፣ ወይ ከዓ ብድሕሪኡ ማኪናኻ ገለ መለ ኩነታት ናይ ማኪናኻ ገለ ኣብ ግምት ክኣቱ ይኽእል። ኣይና። ኣሕዋትና ኣለዋ ትፈልጢ ኢኺ፣ ኣብዚ ጎፋንዲሚ ዝወፅእ ገለስ ቀዳሞት ነቲ ጎፋንዲሚ ዝኸፍላ እንዳ ስጋ ሰሪሐን እየን ደምፅኦ ኢለን ተጨፍጪፈን። ልክዕ። ዘይሕለፍ ሓሊፈን። ኣፅፋ ኣላ። ለይቲ ተኻርየን ማኪና እንዳኸዳ ነቲ በዓል ማኪና እንዳኸፈላ። ህይወት ኣብዚ ዝነብር ዘሎ፣ ስደት ዝነብር ዘሎ ኤርትራዊ፣ ኣነ ብዜጋታተይ እየ ዝዛረብ። ዜጋታተይ ክብል ከለኹ ምናልባሽ ገለ ገለ ሰባት ናይ በይኑ ድዮም ገለ ክብለካ ክእል እዩ። ገለ ናተይ እዮም። እዋ ኣብ ግዜ እየ ዝነብር ዘለኹ። እዚ ግዜ ኸ ናተይ እዩ፣ ናትካ እዩ። ኢንጂነር ሚልዮን ተባሃልካሉ ግዜ ኣብ ሱሳታት ድዩ ወላ ኣብ ሕጂ ኣብ 2023 ወይ 20ታት? 20ታት። ኣብ 21 ክፍለ ዘመን ኢኻ ተባሂልካ። ግዜኻ እዩ። ግዜና እዩ። ናይ ሱሳታት ግዜኦም እዩ። ሶ ናብታ ነጥቢ ንምፃእ፣ ናብታ ዝበልክያ እዛ ናይ ዓሰራ ገመል ኩነታት ውፅእ ኢልካ እንድሕር ክትጥምታ ክኢልካ ትዕወት ኢኻ። ኖ፣ እዚኣ ኣይተድልየካን እያ፣ ምሳና ዕንክሊል በል ዝብሉኻ ሰባት እንድሕር መፂኦም፣ ምስኦም ዕንክሊል ክትብል ትኽእል ኢኻ፣ ክትነፍዕ እውን ትኽእል ኢኻ። ሕጂ ኣባህላይ ሕማቓት ሰባት ኣብ ኣለዉ ማለት ኣይኮነን፣ እቲ ናተይ ኣይድያ። ግን ስለምንታይ ሓድሽ ሓሳብ ሒዝካ፣ ሓድሽ ወለዶ እንዲኻ? መንደላይ ካልእ ታሪኽ ክሰርሕ ኣሎ፣ ኖ? መፂኻስ ሓድሽ ነገር ዘይትፈጥር፣ ውፅእ ኢልካ ዘይትሪኦ፣ ውፅእ ኢልካ ክትሪኦ ከለኻስ ብዙሕ ነገር በርሀልካ ዝብል መረዳእታ እዩ ዘለና። ኦኬ። ፅቡቕ መረዳእታ እዩ። ኣብ ካናዳ ካብ ዘለዉ፣ ካብቶም ኣብ ሓዳሮም ዘለዉ ዝተፋትሑ ይበዝሑ ዝብል ዘረባታት ኣሎ። ሓቂ ድዩ? እወ ተኾይኑ መልስኻ፣ ብናትካ ካብቲ ዝወሰድካዮ ትዕዝብትስ ገለ ክትብለና። ንምንታይ መፅየ ትፈልጥ ኢኻ ምሽ? ናብዚ ዓዲ፣ ናብ ቶሮንቶ። ኮንሰርት ኣለኒ ፅባሕ ቀዳም። ምሽ? ማለት መፅናዕታዊ ፅሑፍ ገለ ገለ ኣዳሊኻ ኣይኮንካ ትሓትት። ያ፣ ሕጂ ናይ ሓፈሻዊ ኢና ንዕልል ዘለና። ኖ፣ ኖ፣ ሚዲ እዚኣ ክቡራት ኣመል ተኸታተልቲ ኣላ። መደብና፣ ናይ ሎሚ ንገብሮ ዘለና ቃለ መሕተት ካብቲ ናይ ቅድሚ ሕጂ ንገብሮ ዝነበርና ፖለቲካዊ ንጥፈታት ቁሩብ ናብ ናይ ሳይኮሎጂያውን ሓፈሻውን ኢና ንኸይድ ዘለና። ውፅእ ኢልና ኢና። ሕጂ ናብ ናይ ሰብ ሓዳር እያ ዘላ። ኣብ ካናዳ ዘለዉ ሰብ ሓዳር ሲ ካብቶም ብሓንሳብ ዘለዉ ዝተፋትሑ ይበዝሑ። እሞ ነዚ እንታይ ትንታነ ኣለካ? ሓዳር ኣለክ ዶ ንዓኺ መጀመርያ? ብሕጂ ሓስብ ስለ ዘለኹ እኮ እየ ተብርሀለይ ይሓተካ ዘለኹ። እሞ እዚ ሓደጋ እዩ። እዚ እንድሕር ነጊረክስ ሓደጋ እዩ ንዓኺ። ተዳልየ ጸንሕ እምበር ሓደጋ ኣይኮነን። ተዳልየ ክትጸንሒ? ዎ። ንኺድ ዶ? ንኺድ። ርገጽ። ከምዛ ናይ ክስቶ፣ ናይ ፈጣጥ። ርገጽ፣ ከመያ፣ ከመያ፣ ከመያ ናይ ፈጣጥ። ርገጽ፣ ርገጽ፣ ርገጽ። ሎሚ ኣብዘን ንዕለን ዘለና ገለ ኢንጆይ ጌርና ኢና ክንዕልል። ኣብ ካናዳ ሲ ካብቶም ኣብ ሓዳሮም ዘለዉስ ዝተፋትሑ ዶ በዝሑ? ኣነ ሓቂ ዘረባ መጽናዕታዊ ጽሑፍ ገይረ ዝበጻሕክዎ ነገር የለን። ሓቂ ዘረባ። ንዕኡ ከጽንዕ እውን ግዜ ኣይረኸብኩን። እተን ዘለዋኒ ግዜ ማለት ብቐረባ ምሳይ ርክብ ዘለዎም ሰባት ነጊሮምኻ ክኾኑ እዮም። ንጽበት ግዜ ማለት እዩ። ግን ንሰምዕ። ከምዚ ኣብ ካርነሽም ሓደ ግዜስ ተታኺሶም እብሉና እሞ ንፈርህ ዝብል ሰብ ዘረባ እዩ ነይሩ እሞ ንሰምዕ፣ ንሰምዕ። እዝኒ ሰምዐት ከዓ ዝበሃል ነገር ኣሎ። ንሰምዕ ኢና። ግን ሰሚዕኻ እውን ተስተውዕለሉ ገለ ነገር ኣሎ። ምስትውዓል ቀሊል ነገር ኣይኮነን። ምስ ሰማዕኻ፣ ከምዚ ትፍትሾም ነገር ኣለዉ። ዑደት ትገብረሎም፣ ሰርች ትገብር ምሽ? ማለት ሰብሲ ኣብ ጉግል ጥራሕ ኣይኮነን ሰርች ትገብር። ኣብ ሓዳሮም ዝሓድሩ ሰብኡት ከም ዘለዉ እፈልጥ እየ። ኣብ ሓዳሮም ዝሓድሩ። ኣብ ሓዳሮም ዝሓድሩ። ከመይ ኣላ? ኣብ ሓዳሮም ኣብ ሓዳረን ዝሓድራ ኣንስቲ ከም ዘለዋ ኸ እፈልጥ እየ። ኦኬ። ኣነ ማለት ውሽጢ እዚኣ ነው። እወ። ኣብ ሓዳርካ እያ ትሓድር? እወ። ዘይሕደር ኣብ ሓዳሩ ይሕደር። ኣብ ሓዳሮም ዝሓድሩ ተላፋት። በቃ እሞ ዲነ ተመልሰ። ኖ፣ ኖ። እንታይ ድዩ? ትውድኡ ጽበየኩም ኣለኹ። ኣነ ወዲና ኢልኩም ውይጥ ኣብሉለይ። በቃ ዲና። ኣባኻ ዘላ። ሓዳር ማለት ሲ ኣብ ሱዳን ከለና ተዘራሪብናሉ ኢና ምሽ? ምምልላይ እዩ፣ ኖ? እዚ ካልእ ዓለም እዩ። እዚ ካልእ ዓለም እዩ። ኔትወርክ ዘለዎ ዓለም እዩ። ናይ ሓሶት ዓለም እዩ ምሽ ኢለካ። ያ። ኣንቶይ ኣምላኽ ኣየመሓድሮን እዩ ነዚ ዓለም ኢለካ እየ። ሓቀይ ዋላ ሓሶት? ሓቂ። እዚ ቢግ ትሩዝ እዩ። ቢግ ትሩዝ። ዝኾነ ይኹን ሰብ መፂኡ ክድምስሶ ዘይክእል ነገር እዩ። ኣብዚ ኔትወርክ እዚ ትመፅእ፣ ሓንቲ ሰበይቲ ትመፅእ፣ ሓንቲ ጓል ትመፅእ፣ ስፖንሰር ተገይርላ ትመፅእ፣ ክትኣቱ ከላ እንታይ የብልዋ? ኣብቶም ዳይሬክት ፊች ንፈልጥ ኢና። ኣይንዝርጥን ኢና ንሕና፣ ሓቂ ኢና ንዛረብ። እዚኣ ሓዛ። እንታይ ኢና? ኣይንዝርጥ ኢና። ቢቢ፣ ተተጠሪስካ እኮ ንስኻ ካብዚ ዓዲ እንታይ ዲኻ ትኸውን? ኢንጂነር እኮ ኢኻ ንስኻ፣ ምሽ? ያ። ኣብ ኤርትራስ ገለ ዓይነት ስራሕ ኣለካ። ሕጂ እቲ ሪያሊቲ ክንመፅእ። ኣዋ። ክኣትዋ ከለዋስ፣ ናብዚ ዓዲ ክኣትዋ ከለዋ፣ ሰብኣይኪ ቀደም ፈጊእኪ ነይሩ ዶ? ሰብኣይኪ ፋሕጪርኪ ፈልጥ ዶ? ሰብኣይኪ ከምዚ ገይሩ ንቆልዑት ከምዚ ሕማቕ ዘረባ ተዛሪብዎም ፈልጥ ዶ? ሕጂ ከዓ እስኺ ሲ ሰለስተ ቆልዑ ተወሊድኪ ምስ ሰብኣይኪ ብግዴታ ንዓኺ ከምዚ ሕማቕ ነገር ዝገብረኪ ተኾይኑ ሲ ወይ ከዓ ንዓኺ ደገድደኪ ተኾይኑ ሲ እንታይ ገዲሽኩም ምስ ትነብሪ? ኣርባዕተ ቆልዑት እዮም ዘለኹ ወይ ሓሙሽተ ቆልዑት ናይ ቆልዑት ንህበኪ፣ ገዛ ንውግነልኪ። ካናዳ ሃውስ ዝበሃል ኣሎ። ኣብ ካልጋሪ ተለኺ ካልጋሪ ሃውስ፣ ቶሮንቶ ቶሮንቶ ሃውስ፣ ኤድሜንተን ኤድሜንተን ሃውስ፣ ዊኒፔግ ዊኒፔግ ሃውስ ዝበሃል ኣሎ። ደሞዝ ንህበኪ ይብላ። ስለዚ ክትነብሪ ትኽእል ኢኺ እንድሕር ተባሂላ ኣስተውዕል ሕጂ። ከምዛ ኣብ ቅድመይ ደላ ኢየሩሳሌም ትበሃል ለባም ተኾይና እስኹም ኢላ ከምዚ ናይ ሳምሶም ተኪኤ፣ ሳምሶም ተኪኤ መስርዕ ብሬን ድብል ኣይስሕቕን እዩ። ተስሒቕካዮ እንዲ ድለካ ከንፈሩ ጥራሕ እዩ ዘልዕለካ። ከምኡ ስሒቓቶም ትኸይድ ማለት እዩ። ሓደ በለለይ። ድሕር ከም ዓሻ ኮይና ግን ትፈልጥ እያ ምሽ? ከምኣ ተኾይና ግን ስጉምቲ ትወስድ ማለት እዩ። ሓደ ኬዝ ናቱ እዩ። ካልኣይ ሰብኡት እንታይ ይብል ነይሩ መሲልኪ ቀደም? ሰብኣይን ሰበይትን ሲ ኣብ ሓዳር ሲ ነዊሕ ይኸዱ ምሽ? ሰበይቲ ቁሩብ ትዕመፅ ነይራ ቀደም ሲ ትኸይድ ናብ ስድራኣ ገለ መለ በቃ ሃሪሙኒ ከምዚ ገይሩኒ ሰታዩ ሰኽራኒ ገለ እንታይ ይብልዋ ስድራኣ? ደሓን ተፀመሚ እዛ ጓለይ ንሓፂር ግዜ ስጋብ ትእኽሊ ስጋብ ደቂ ከተዕቢ ትበሃል ነይራ ምሽ? ምሽ ትበሃል ነይራ? ሕጂ ኸ ሰብኣይ ናብ ስድርኡ ድኸይድ ከምዚ ገይራ ትልብስ እዩ ደሓን ዝወደይ ተፀመም ስጋብ ደቂ ከተዕቢ ስጋብ ደቂ ከተዕቢ ቁሩብሲ ተፀመም ሓዳር ከምኡ ኢልካ እዩ ንኸስ ንኸስ። ስለዚ ኣብታ ቀዳሚት ዝሃብካና መረዳእታ ልክዕ ከምታ ቀዳሚት ኬዝ ዝወሰድካያ መንግስቲ ናይዚ ሃገር ወይ ናይዚ ዓዲ ኣሰራርሓስ ኢድ ኣለዎ ኣብ ሓዳር ዝብል ኣተሓሳስባ ኣለካ ወይ ርድኢት ኣለካ? ሕጂ መንግስቲ ይኮንካን እኮ መንግስቲ ሲ እንታይ ይገብር መንግስቲ ቅርፂ እዩ። ከረዳእኪ እዩ ሓፍተይ። ቅርፂ ክብለኪ ከለኹ ናብቲ ናይ እቲ ዝገጀፈ ነጥቢ ኢኻ ትመፅእ። ገጅፍ ነጥቢ ኣሎ በዚ። ገጅፍ ነጥቢ ማለት መንግስቲ ሕጊ ደውፅእ ምሽ? ቅርፂ እዩ ስለ ዝኾነ ሕጊ የውፅእ። ኣብቲ ሕጊ ናቱ ዝነብሩ ሰባት ቅርፅታት ኣለዉ ምሽ? ኦኬ። ኣነ እንድሕሪ ደቂ ሰባት ተፋቲሖም ደቂ ሰባት ኣብ ሓዳር ኣልዮም ከተዓርቕን ከየተዓርቕን ዝሰርሕ ሰብ ተኾይነ ኣነ ከም ሰብ የብለክ ደለኹ ሞያ እዩ ምሽ? ኣብ ካናዳ ብሰዓት እየ ዝኽፈለሉ፣ ኣብ ኣሜሪካ ብሰዓት እየ ዝኽፈለሉ፣ ኣብ ኤሮፓ ብሰዓት እየ ዝኽፈለሉ። ስለዚ እዘን ሰዓታተይ ክምልአን ስለ ዘለኒ ኣነ ዝፋትሑ ሰባት የገድሱኒ እዮም። ኦፍ ኮርስ። ዝበኣሱ ሰባት የገድሱኒ እዮም። ምክንያቱ ክበልዕ ኣለና ኣነ። ክሰርሕ ስለ ዘለካ። ብራቮ። ሓኪም እኮ ከምዚ ኬፍ ትበልኒ ቋንቋ ኣላ። የማሃው እኮ እዩ። ኣብ ገሊኡስ የማሃው እዩ። ኣብ ኮቪድ ኣምባሂቑ እዩ ነግረኪ። ምክንያቱ ሕማም ተደየለ ፈውሲ የለን። እዚ ካልኩሌሽን እዩ ዝመፅእ። ሶ ንሕና ግን ከም ሕብረተሰብ ንሕና ከም ኤርትራውያን ሕብረተሰብ እንታይ ንስዕብ ኣለና? ንኽተሎ ኣለና ዲና? ነዚ ጉዕዞ እዚስ ንስዕቦ ዲና ዘለና ዋላስ ነቲ ኣቦታትና ኣዴታትና ወይ ከዓ ሕብረተሰብና ዝሃበና ባህሊ ክቡር ባህሊ ንኽተሎ ኣለና ኢልናስ ንነብስናስ ሕቶ ኣለና። ኣብነት ክበኪ ኣብ ሓደ ዓዲ ሰብኣይን ሰበይትን ተባኢሶም ተባኢሶም ምስ ተባእሱ ክፋትሑ ደልዮም ኣብ ፍትሕ ናይቲ ዓዲ ሕጊ ኣሎ። ኣብ እንዳ ጭቃ ዓዲ ከይድካ ኢኻ ትፋታሕ። ጭቃ ዓዲ ኻ ጎደቦ ዓዲ እዩ። ጎደቦ ዓዲ ከይዶም ክፋትሑ ምስ ተበገሱ ሕጊ ናይቲ ዓዲ ግን ኣሎ። እንታይ እዩ ድብል? ሰብኣይ ንሰበይቲ ናብ ጎደቦ ዓዲ ሒዝዋ ክኸይድ ተኾይኑስ ሓዚሉ ሩባ የሳግራ ድብል። ሕጊ ኣሎ። ግዶ እያ እዚኣ ቻለንጅ። ቻለንጅ እወ። ሕጊ እዩ ናይቲ ዓዲ። ንስኻ ሰበይትኻ ኣላትካ ንግደት ድዩ ደለካ ኣብቲ ጎደቦ ዓዲ ጥምቀት ድዩ ደለካ ዝኾነ ይኹን ነገር ኣለካ ሰበይትኻ ኣብታ ሩባ ምስ በፅሕካ ሓዚልካ ኢኻ ተስግራ። ግቡእ እዩ። ኦኬ። ሰብኣይን ሰበይትን ተባኢሶም ክፋትሑ ስለ ዘለዎም ናብቲ ጎደቦ ዓዲ ከዱ ኣለዎም። ሓሲሉ ክሳግራ። ሶ ኣብታ ሩባ ምስ በፅሑ ኣብታ ሩባ ምስ በፅሑ እንታይ ኢላ እዛ ሓኪያ ትግጥም ማለት እዩ። ኣታ ነዞም ካሜራማን ዶ ክልዕሎ? ኣብታ ጎሎ ማዕዶ ምስ በፅሑ፣ ኣብታ ሩባ ምስ በፅሑ፣ ሶሪ፣ ይቕሬታ። ንዕበሊ ከም ሕጊ ዓድና ዝጠልቦ ሓዚለ ከሳግረኪ ኢልዋ። ሕራይ ኢላ ተሓዚላ። ክልተ ስጉምቲ ምስ ከደት ደው በል ኢላቶ። ሰግርኒ ዘለኹ ሩባ ኢልዋ። ሕጂ ሲ ሰብኣየ ስለ ዘለኻ ክንፋታሕ ስለ ንኸይድ ዘለና ተሳግረኒ ኣለኻ ኢላቶ። እወ ኢልዋ። ክምለስ ከለኹ ሲ ንፋታሕ ኢና፣ መን ደኣ ክመልሰኒ ኢላቶ። እሞ ከኢልዋ ሓዳር ይሕሸኒ ኢላቶ። እንታይ ማለት እዩ እዚ? ሰብኣይ ብዘይ ሰበይቲ ዝሰግሮ ሩባ የለን። ናብታ ፍታሕ እታ ናይ ካናዳ ገለ ዝበልክያ ግደፍያ። ካናዳ ጥራሕ ኣይኮነን፣ ናብ ኩሉ ዓለም እዩ ዘሎ ደሓን። ክነግረኪ እየ ብዛዕባኡ። ካናዳ ጥራሕ ኣይኮነን። እሺ፣ እቲ ኣይድያ ተረዲኻኒ ስለ ዘለኻ እየ። ስለዚ ሰበይቲ ካብታ ቀዳመይቲ መዓልቲ ንሰብኣያ ዝገደፈትሉ ሚሊ ሓወል እታ ዝፈረመትላ ንዓ ዕረፍቲ ዝረኸበት እየ ዝመስላ ምሽ? ያ፣ ሻዕ ንሻዕ። እዋ፣ ይመስላ። ተፈራሪሞም ሰብኣይን ሰበይትን ወዲኦም እስከ ንበል። ተፋቲሖም ንበል። ግደፍዋ እቲኣ ናይ ባህልና ሲ ዝዓበየት ምስላ እያ እሳ። ኦኬ። ተፈላለዮም ንበል። መን ድዩ ድብለላ? እቲ ዓርኪ ወይ ከዓ ዓርኪ መርዓዊ ዝነበረ ወይ ከዓ ክፍርመላ ዝመፀ። ኣቲኺ ዶ ገዛ ገለ ይብላ። ሻዕ። ሽዑ ሽዑ። እዋ ኣትየ ትብሎ። ኦኬ ኢላ። ፅኒሕ ኢሉ እቲ ደፋትሕ ፀንሐ። ድውል ኣቢሉ፣ ቀሪብኪ ዶ ገዛ? ኣቲኺ ዶ? ገለ ብላ። እዋ፣ እዋ፣ እዋ። ሰበይቲ ሰብኣይ እንድሕር ዘይብላ ትኹሕኳሕ እያ። ትድፈር። ከሰተ ከሰተ ማለት እዩ። ማዕፆ እንዳኸፈተ። ስለዚ ምስ ክብረታ ትነብር ማለት እዩ። ኣብዚ ሚሊ ዳ ሕጂ 10 ግዜ ዲኻ ኣብ ናተይ ኢንተርቪው ደርሁት መሊእኻየን ከይትብለኒ እምበር ናይ ደርሆ ምስላ ኣላ። ደርሆ ሲ ደርሆ እኽሊ ክትደሊ ሲ እኽሊ ትደፍን። እኽሊ ክትደሊ እኽሊ ትደፍን። እዋ። እኽሊ ክትደሊ ሲ? እዋ፣ እዋ። እኽሊ ክትደልስ እኽሊ ትደፍን። ልክዕ። እዋ። ሕጂ ኸኣ ዘለካ ዓቂብካ ምንባር ዝበልጥ ዝመስልዎ የለን። መበል 10 ምኽንያቱ ንዓይሲ 12 ግደፋ። ንዓይሲ እንታይ ድዮም ዝብልዎ? ወዲ ሽዋ ደኣ ኣብ ሓዳሩ ኣሎ ኢሎሞ ንሓደ ሲ፣ ዋ፣ ስጋብ ሕጂ ኢልዎ። እዋ፣ እንታይ ኮይኑ ደኣ? እንታይ ደኣ ንቡር ስኢኑ? ኣብ ሓዳሩ ኣሎ፣ እዋ። ኣባ ግርማ ምሽ መጨሚሮም፣ እዋ። እንታይ ደኣ ማጨሎ ዶ የሕፅቦ? እቶም ስድርኡ ኣለዉ ዶ? ሕጂ ከምዚ ሓዳር ምግባር ማለት ዘይንቡር ኮይኑ። ናይ ብሓቂ። እዚ እንታይ ደምፆ እዩ ተልካ፣ እቲ ኔትወርክ ደምፆ እዩ። ኔትወርክ ደምፆ እዩ። እቲ ኔትወርክ ኻ ገመል ዓሳር ኣሎ። ብዓብዩ ኻ ኣምላኽ ኣብ ዘየመሓድሮ ዓዲ ትነብር ተኾንካ፣ እዚ ዓይነት ነገር ክትነብሮ ጥዑም እዩ። ጥዑም እዩ ክብለካ ከለኹ ነቶም መንገዲ እከይ ዝኸዱ ማለት እዩ። እስካኒ ኣብ ሪያሊቲ ግን ጓል ኣንስተይቲ ሰኽራም ይኹን፣ ዕዋላ ይኹን፣ ብላሽ ይኹን፣ ኮንቶ ይኹን፣ ቅርሺ ደየምፅእ ይኹን፣ ሰብኣይ ኣለዋ ተተባሂላ ገዛኣ ኣይኳሕኳሕን ይብለካ ኣለኹ። ወዲና ኣርባዕተ ነጥቢ። ሕስም በለ፣ ኣታ ሕስም በለ፣ ሕስም በለ፣ ሕስም ከዓ ተለዓለ። ክቡራት ተኸታተልቲ መደብና፣ እዚ መደብና ቀጻሊ እዩ ዘሎ፣ ፈቲኹሞ ክትኮኑ ተስፋ ንገብር። እቲ ሕቶታት እውን ቀጻሊ ዘሎ ናይ ማሕበራዊ ሕቶታት፣ ማሕበራዊ ሕቶታት ከዓ ኩሉ ግዜ ብደቂ ኣንስትዮ እዩ ዝመጽእ እዩ ናባኺ። ሚሊ ሓወይ ዘኪርካያ ትኾንካ ሓደ ግዜ ብዛዕባ ናይ ባሊቃላችን ትብል ፍልስፍናዊ ሓሳብ ኣለዎ ገለ ኢልካ ነይርካ ወዲ ሽዋ። ኣብታ ዘይተወደአት መጽሓፉ። ክቡራት ተኸታተልቲ መደብና፣ ናይ ወዲ ሽዋ ዘይተወደአት መጽሓፍ ኣላ፣ ኣብ ዝሓፀረ ግዜ ባዕሉ ከብርሃ እዩ። ያ፣ ኣባ ናይ ባሊቃላችን ኣላ። እወ፣ ዛዕባ ኣለዎ ገለ መልታት ኢልካ ነይርካ። ሕጂ ወላ ሓንቲ እያ ዘይተረደአትኒ። ናብ ወዲ ሽዋ ባዕሉ መፂኡ ሕጂ። ከመይ? መብርሂ ተሃብካና። ኣብርሃ። ዕድለኛ ኢኻ ገለ ይብለካ ምሽ ሓደ ደራሲ መፂሲ ብዛዕባ፣ ምኽንያቱ ዕድለኛ ኢኻ ተይልካስ ብድሕሪ እቲ ናይቲ መፅሓፉስ ሚሊ ከም ዝበሎ ገለ ኢሉሲ ሽምካ ኣሎ ገለ። ምስጋና ኣሎ። እዛ መፅሓፍ ምስ ግርማይ ኣስፋ ዓንቂ ካብ ምሕራር ምስ ተበገሰት እያ። ምሕራር ማለት ትርጉሙ ትፈልጦ ኢኻ። ስጋብ ምሕራር ናይ ወያነ ማለት እዩ። ካብ ምሕራር ስጋብ ምሕራር እዩ። ኣብ ንሕና ሃገር ንሕና ወጠን ዝብል ፕሎት ብሓባር ንሰርሖ ዘለና ኣርእስቲ እዩ። ፍልስፍናዊ እኳ ይብሎን እየ፣ ምክንያቱ ንስኹም ኢኹም ፍልስፍና ገለ ትብልዎ ዘለኹም እምበር ፍልስፍናዊ ገለ ኣይኮነን። ተራ ዘረባ እዩ። ዝኾነ ኣብ ኤርትራ ዘሎ ሰብ ክዛረቦ ትኽእል፣ ንስኻ ክትዛረቦ ትኽእል፣ ገለ ኢየሩሳሌም ክትዛረቦ ትኽእል፣ ኢየሩሳሌም ክትዛረቦ ትኽእል። ኢየሩሳሌም ማለት ኢየሩሳሌም እንታይ ደይ ትዛረብ ትፈልጥ ኢኻ እዩ። ባሊቃን ላችን እንዲያ ኢላትኒ። ቅድሚ ናብ ባሊቃን ላችን ሲ ነስመራ ልንቅነ ደዊለ ነይረስ ትፈትዎ ዓርከይ ኣሎ። ሊትሬቸር የፅንዮ ያፌት ትበሃል። ኦኬ። የዕለን ነይሩ ሲ ንእሽተይ ኣይድያ ሂብኒ ገለ። እታ ኣይድያ ሲ ኣብ ርእሰይ ዕንክሊል ክትብል ቀንያ። ሽዑ መፅያትለይ ነው። ክልተ ጎረባብቲ እዮም ገዛ ሰሪሖም። ሕጂ ብብሊኮቲ፣ ብሊኮቲስ ባዕልኻ ትሰርሖ ኢኻ፣ ሑፃን ሲሚንቶን ጌርካ ገለ። ሕጂ ገዚኦም ግን ኣምፂኦም። እቲ እንዳ ብሊኮቲ ዝሸጠሎም ካብ ርሑቕ እዩ። ሰሪሖም፣ እቲ ሓደ ወዲእዋ እታ ገዛ። ፅፍፍቲ ገይሩ ወዲእዋ። ክንደይ ተሪፋቶ? ሓንቲ ብሊኮቲ። እቲ ሓደ ኸ ወዲእዋ ሲ ሓንቲ ብሊኮቲ ደልዩ። እቲ ሓደ ወዲእዋስ? ሓንቲ ብሊኮቲ ደልዩ። ተሪፋቶ ማለት? እዎ፣ ተሪፋቶ። ሕጂ ንዓ ከምዚ ተኾይኑ ሲ ነታ ሓንቲ ብሊኮቲስ ነዊሕ ክኸይድ ኣለዎ። ከይዱ ማኪና ገለ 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 እስከምፅእ ኣለዎ። ሕጂ ነቲ ጎረቤቱስ ብሊኮቲ ሲ ሓንቲ ተሪፋትካ ኣላ ሲ ዘይትህበኒ ተድልየኒ እያ ኢልዎ። ኖ ኖ፣ ዋላ ኣነስ ካብ ማኪና ገይረ ርሑቕ ከይደ ደምፅእ ሲ ዋ ትመልእለይ ባ ነርክ ዲኺ እቲ እንዳ ብሊኮቲ? ኣታ እዚኣ ናታ ዳ ክትኸውን እታ እንዳ ብሊኮቲ። ኣቶም ሰባት ኢልዎ ኣሙድ እዚኣ ድያ ኢልዎ። እንዳ ብሊኮቲ ነይርዎም እሺ። ኣይነበሮም ግን እንታ ኣጋጢማ ነይራ። ኣጋጢማትክ ነይራ? ተሓኪና ኢኻ። ሕጂ እንታይ ይብሎ? ዋላ ብዕፅፊ ዋጋ እስኪ ገዝአልካ ኢልዎ። ኖ ኖ፣ ሄደካ ነዛ ብሊኮቲ ኢልዎ። እንታይ ኮይኑ ኢልዎ? ሕጂ ከይተቋርፀኒ ክነግረካ፣ ኣልማም እያ ክበካ፣ ስጋብ ላቺ ክበፅሐልካ እየ። ምክንያቱ ኣብ ዝሓለፈ ኢንተርቪው ይኾልፈካ ኣሎ ተባሂልካ ኢኻ። ኣነ ኸ ናትካ ባህሪ እምበር ሒዘ፣ ናትካ ባህሪ ሒዘ ሲ ኣብ ሓለዋ ሰውራ ኮሊፈ ኮሊፈ ኮሊፈስ ወመን ዓሊሙካስ ኢንጂነር ሚሊ። ሕጂ ግን መን ዓሊሙካ? ነዛርቦ ኣለና። ብጣዕሚ እዋ። መን ዓሊሙካ? ኢንጂነር ሚሊ። ስዳ። በቃ ናትካ እንደ ማዕርካ። ሕጂ ከብዲ ኣለዎ ምሽ ዝሎ መዓልቲ ዕላልና። ተሕልፈለይ ኣለኻ ጉዳይ ብሊኮቲ። ብሊኮቲ። ንኺድ ዶ? ከይትነጥፍ። እዚ ሰብኣይ እዚ ከልኪልዎ ብሊኮቲ። እንታይ ኢኻ ኾንካ ተበሎ ሲ? ማለት ሲ እስኻ ሓንቲ ብሊኮቲ እንድያ ተሪፋትካ እዛ ገዛ ክትውድእ ኢልዎ። ኣነ ኸ ወዲአ እንድየ፣ እዛ ብሊኮቲ ኸ ተድልየኒ እንድያ። እሞ እንታይ ኢኻ ክትገብረልካ ንዓኻ? ኣነስ ከይደ ካብ ዝገዝእ ሲ ሓዲድ ትገብረኒ ኢልዎ። እታ ብሊኮቲ ተድልየኒ እያ። ንምንታይ ተድልየካ? ክልተ ነዃል ስለ ዘለዋስ ፌሮ ክዘርአላ። ንመን ድዩ ዘኪሩኒ? ነቲ ትግጥሞ፣ ነቲ ትፈልጦ ሳ ትፈልጦ ኢኻ ምሽ? ዋሒድ ርብዒ ነበረ ንፈልጦ። ኖ ኖ፣ ኣነ ንስኻ ንፈልጦ እኒና። ንኺድ ዶ? ቅድሚ ደብዳብ ማለት እዩ። ሕጂ ኣብ ደብዳብ እኒኦም ዘለዉ ሱዳን። በዚ ኣጋጣሚ ብጣዕሚ እየ ሓዚነ ዘለኹ። ካብ ሰማያት ሱዳን ናብ ደቀይ፣ ናብ ኣሕዋተይ፣ ናብ ስድራይ ዝወርድ ዘሎ ኤርትራውያን ኣሕዋትና፣ ብዓብዩ ንሱዳናውያን ዝወርዶም ዘሎ ሲ ቀሊል ነገር ኣይኮነን። መዋፅኦ ፍጠረልና። እዋ። I love you። ዋሰይ ኩልኹም ኣብ ሱዳን ዘለኹም ኣነ ምሳኹም እየ ኩሉ ግዜ 1000 ዓመት። ናብታ ርእስቲ ክመፀካ፣ ኣብ ሱዳን ትዝክሮ ተኾንካ ሓደ ሰብ ነይሩ። ኬድካ ነርካ ኢኻ ኣብታ ጥምቀት። ተሸጊረሲ እዩ ሓፍተይ፣ ናይ ብሓቂ ይብለክ ኣለኹ፣ የሩሳሌም ሓፍተይ። ተሸጊረስ በጊዕ ኣሬ ሓወይ፣ ናይ ብሓቂ ዋላ ነዚ ካሜራ ክነግረካ። ተሸጊረ ምሳኻ ነዚኦም ጋዜጠኛታት ገዲፈዮም ኣለኹ። እሞ ምሳኦም ከዓሊ? ምሳኹም? ካት ክንገብራ ኢና። ካት ክንገብራ እንድሕር ምስኡ ተዓሊልካ ካት ክንገብራ። ቀፅል ሕጂ። ጀማዓና እንዲ እሞ ኮይኑ። ሰምዕ እንዲ። ኣይጠዓመንን ኣሎ እዚ ቁሩብ ሲ ናይ ጥምቀት ሲ ቁሩብ ጎዲልኒ ገለገለ ኢሉ። እንታይ ተሸጊርካ ገለ ኢሉ። ወዲ ሸዋ ሓወይ ወላ በጊዕ ግዛእለይ በቃ እዚኣ ተጌርካለይ ሲ በቃ። ኣነ ከዓ ማለት ሲ ከምዚ ኣብ ዓይኒ ሓቂ ዘይድምሰስ ነገር ኣሎ። ሚሊ ንብዙሕ ሰባት እንታይ ገይሩስ ኣነ ፈልጥ፣ ኣብ ሱዳን ዘለዉ ሰባት እንታይ ይገብሩስ ኣነ ፈልጥ እየ። ኣይንገረሎም እዩ። መን እዩ ዝንገረሎም? እቶም ኣብ ኤሮጳ ዘሎ፣ ኣሜሪካ ዘሎ፣ ካናዳ ዘሎ፣ ገለ ወፃኢ ኣለዉ። ወፃኢ ፈሊጥካ ኢኻ ምሽ ዓንቶ ይነገረካ እዩ። ደገ ወፂኡ ወዲና ኢና ዝበፅሕ። ወፃኢ ዝነበሩ እቶ ናይ ወፃኢ ተወዲያ ምሽ? ተወዲያ። ተወዲያ። ንጆሲ ጉኒ ጉኒ ዓርካ ንዓ ጉኒ ወደይ ንዓ ወደአሉ ኢለ ሂበዮ በጊዕ ገዚእሉ። ኣብ ጥምቀት ምሳይ ተባኢሱ። ተባኢሱ ክብለካ ከለኹ ሰቲና ወይ ዕገር ጌርና ገለ ይኮና። ንኩሉ ሰብ ፅቡቅ ነይሩስ ምሳይ ንዓይ ሰላም ደይብለኒ በቃ። ሕጂ ኣነ በቲ መለክዕ ናይ በጊዕ ኣይኮንኩን ድኸይድ። ሓራራይ ዶ ሕማቅ ሓሪድዋ። እዚ ሓራዳይ እምበር ሰበይቲ ኣይትኸውን። ትኻጀና። ማለት እንታይ እዩ ኮይኑ ገለ ኢለሲ ይሓቶ። ንመን ኢለ ሓቶ? ንጨጎራ። ዋ ጨጎራ ዓርከይ ንዓ ብሎ። ጨጎራ እንታይ እዩ ኮይኑ ዝወድ ተበልኮስ፣ ዋ ምሳኻ ዳ ወዲ ሽዋ ኮሪኒ ዘሎ ብለኒ። ኢ ተበልኮስ በጊዕ ዶ ኢልካ? እዋ ናይ ጨጎራ ዘራ ትፈልጥ ኢኻ። በጊዕ ዶ ኢልካ? እዋ እንታይ ኮንካ ጥዒቲ በጊዕ ኣይትምፀሉ? እንታይ ኮይና ሓይማ ድያ ተበልኮስ፣ ኣይኮነትን። እንታይ ዳ ቅርና ሓደ ቅርና ሰባር ነይሩ። ስለዚ ናብ ላችን ናብ ክስታይ ንምፃእ ሕጂ ናብ ባሊቃ። በላቺ ዶ ክጅምር ብባሊቃ? ምረፁ። እዋይ ኣነስ ብላቺ ትሕሸኒ። ብላቺ ትሕሸኪ? ላቺ እያ ምርጫ። ካብ ደይብለይ ካብ ደይብለይ እንተዝህልወኒ ንዓይ ምሓሸኒ። ምክንያቱ ይፈልጡ እቶም ምሳይ ዝነበሩ ብሱዳን። ኣብዚ ዓዲ ከቢድ ላይፍ እዩ ዘለካ። ሓደ ሰብ ጋሻ መፂኡ ካብታ ደላትኒ ምሽ ኣይነግሩን እዮም ስርሖም ኢለካ። እታ ዲጄ እታ ዲጄ እታ ዲጄ ሶ ኣይነግሩን እዮም ኢለካ። ካብኣ ጫማ በቃ ክውድአሉ ለይልኒ ገለ ዓይነት ጫማ ገዚእሉ ሓደ ሂበዮ ኮሪ ዋታ ስኻ እንታይ ኮንካ ኮሪኻ ተልኮስ ላቸ ድያ ሰርካ። ወለከስ መርሃፍታ። ሕዝም በለ ኣታ ሕዝም በለ ሕዝም በለ ሕዝም ከዓ ተለዓለ። እንታይ እስካ ብዛዕባ ናይ ቢኬርን ትሕዝቶኣን ትብል ሰሚዐ ኣለኹ እሞ ሕጅስ ከመይ ትገልፀለይ? ማለት ብመረዳእታ ክንዛረብ ፅቡቅ እዩ ምሽ? እወ። ሓደ ሚሊ ኣነ ንዓኻ መፅሓፈይ ከይተሓተመት ኣነን ግርማይ ኣስፍሃ ዓንቂ ዝበሃል ሰብ ባህር ገጣማይ ማለት እዩ ተመራማሪ ባህልን ጥበብን ዝበልናዮ ፀሓፍናዮስ ኣንብባ ኢለ በቃ። ሕጂ እንታይ ጌርካ ክዝርዝራ ጀሚርካ? ንእሽተይ እያ። እዚኣ መፅሓፍ እዚኣ ኤሩ መዓስ ተጀሚራ መሲል? 2016 17 እያ ተጀሚራ። ኦልሞስት ክንደይ ጌራ ኣላ ስጋ ሕጂ ኣይወፀትን እዛ መፅሓፍ። ንምንታይ እያ ደይወፀት? ኩሉ ሰብ ክገርሞ ክእል እዩ፣ ግን ዘይዕጋበት ኣሎ ኣብቲ ፅሑፋት ገለገለ ክዕረ ዝግብኦ። ትማሊ ዝነበርኩ ኣነ ድኹም ክኸውን ክእል እየ ሎሚ ገለ ካልእ ገለ። ሓይልካ ተሲኻ። እወ፣ ግን ከም መፅሓፍ ክትሕተም ሲ ኣብ ዝቐረበ እዋን ገለ መደብ ስለ ዘሎ ኣነ ናትኩም እዩ ገሪሙን ዘሎ። ናይ ሚሊ እንታይ ድዩ ዘኻኺርኒ? ሓደ ሰብኣይ ሲ ኣብ ኣውቶቡስ ኣብ ጅቡስ በዚ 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 ኣብ ጅቡ በዚ እዛ ናይ ስሪ ጅቡ በዚኣ ፈትሊ ተቐልቂላ። ሓደ ሰራቂ እንታይ ኢልዎ? ቅር ኢሉስ ዋይ እዛ ሰብኣይ ዳ ብውሽጢ እዩ ዝሓስብ ዘሎ። እዛ ፈትሊ ደኣ ገንዘብ ኣሲራትላ ክትከውን ትኽእል እያ ኢሉስ ሓሲቡ። ተሰሓባ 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 ይስሕብ ጥራይ ይጥምጥም። መወዳእታ ዘይብሉ። ቱቦ ጠምጢሙ ክላ ወላ ሓንቲ የብላ እዛ ሰብኣይ በቲዃ በቲዃ። ሽዑ ኣቦ ኢልዎም እዛ ቱቦ ወዲቓትኩም ኣይናተይን እያ ኢልዎም። በበይኑ ዓይነት ሕብራ እያ እታ ቱቦ። በበይኑ ዓይነት ሕብራ። በበይና ሕብራሲ ሓበጀርባ እዩ ገለ ፋሕፋሕ ዝበለ እዩ። ክላ ገለ ኢሉ ከይዱ። እቶም ሰብኣይ ገዝኦም ምስ ከዱስ ምሸት ክድቅሱ ከሎ ስሪኦም ተውፅዋስ ኮስትሞም ተዘርዚራ። እችነት እያ ነይራ። ዋላ እሱ ኣይፈልጥዋ እዮም ነይራ። ኣይተረድአቶም እታ ሕብሪ። ኣነ ኣብ መወዳእታ እስከ ነገር ትረክብ ኢለ ሓስበ ነይረ ትብል። ስለዚ ሲ እዛ መፅሓፈይ ሲ ትዝርዝርዋ ኣለኹም። ናብ ባሊቃ ከድኩም፣ ናብ ገለ ከድኩም፣ ሕጂ ኸዓ ሲ ምዝርዛር ጀሚርኩም ነው። ክቡራት ተኸታተልቲ መደብና እንታይ ይግበር መሲሉ? ዝኾነት ሓንቲ ቪድዮ ምስ ወፀት፣ ቅድሚ እታ ቪድዮ ምዝርጋሕካ ካሚንግ ሱን ኢልካ ኣድቨርታይዝ ሓፂር ሓፂር ትገብረላ። ሕጂ ኣነ ኸዓ ካብታ መፅሓፍኩም ብዙሕ ሲ ሓፂር ሓፂር ኣድቨርታይዝ ዝገብረልኩም ኣሎ። ካሚንግ ሱን ሲ ኣድቨርታይዝ ዝገብረልኩም ኣሎ። ልክዕ ንዓይ ከዕለኒ ስለ ተደንጊኻ ከይሕተምካያ ግን ተዘርዚራ ጥራሕ ትረፍ። እወ፣ ስለዚ እዚ ግዜኦም ክጥቀምሉ ኣለዎ። ክተቀላጥፍዋ ኢና ንደሊ። 2016 ተፃሒፋ ስጋብ ሕጂ ተወዲኣ፣ ስጋብ ሕጂ ዘይተሓተመት ሲ ናባኻ እዩ። እወ፣ እዚ እኮ ንልዋ ከይትዘጋጠር። እንታይ ኢላትኒ? ጎደሎ ኣለዋ። ንልዋ ጥራይ ከይትብለና። ክብለና ኣይገድም። ባይ ዘ ወይ ከምዚ ድፎቶ ኢንተርቪው ሎ መዓልቲ ገይረ፣ ቾንቶ ዝበሃል ዓርኪ ኣሎ። ደዕለለኒ ማለት እዩ። ዘይናተይ ኣነ ናተይ ኢለ ይዕልልኒ። ክምለስ እየ እኮ ናብታ ናይ ቢኬሪ። ደስ ይብለና። እዋ። ሓደ ሲ መፅሓፍ ኣሕቲሙ ኢልካ። ብኸመይ ትህፍትም? ቾንቶ ዝበሃል ኣሎ ኣብዚ ካልጋሪ ኣሎ። ዓርከይ። ብኸመይ ትህፍትም እያ ትብል እታ ርእስታ። ሕጂ መዋሊ ግን ስኢኑ። ሽዑ ናብ ሓደ ሃፍታም ከይዱስ እዚኣ ሲ ዘይትምውለኒ ኢልዎ። እንታይ ኢልዎስ ብኸመይ ትህፍትም ሲ ትብል መፅሓፍ ሕትም ኣለኹ ሲ ዘይትምውለኒ ኢልዎ። እንታይ እሞ ስኻ ባዕልኻ ኣንብባ እንዶ ዘይትህፍትም ኢልዎ። ፍልጥ እያ፣ ንዓይ ዋላ መፅያትኒ ፀኒሓ። እሳ ዘየንብብ ገለ። ከምዛ ሪች ዳድ። ሶ ናብታ ቁም ነገር ናይታ ቢኬሪ ክንመፅእ ተኮይንና ሲ እዚኣ ሲ ኣለና እዚኣ ከም ቢኬሪ ማይ ንሓዛ እሞ እንዳሰተኹ። እዚ ማይ እቲ ብክልተ ነገር እየ ዝነግረካ። በቲ ናተይ ቋንቋ ማለት እዩ። ኣብ ገለ ኣጋጣሚ ገለ ኣብ ናይ ሓንቲ ናይ ትግራይ ቻነል ገለ ሓደ ሰብ ክዛረብ ሰሚዐ ኣለኹ ብዛዕባ እታ ክስታይ። ኣብ ካርቱም ኣብ ዝነበርኩሉ ሓቂ እየ ዝዛረብ። ምስ ሓደ ተወላዲ ናይ ትግራይ ኢትዮጵያዊ የዕልሎ ነይረስ መሲጣቶ ገለ ነይራ። ኣነ ናይ ኣባል ናይ ሓደ ፓርቲ ገለ ብለኒ ነይሩ። ኦልሬዲ ሸይጡሉ ክኸውን ይኽእል እዩ እሱ። ግን እዛ ተጋይሸ ከይዳ ተጋይሸት ገለ መለ ኣይግድሰንን እያ ብዙሕ ገለ። ግን ብዙሓት ሰባት ኣለዉ ከምዚ ነቶም ቃላት ዝመልቁኻ ገለ ካብቲ መፅሓፍካ ገለ መለ ከምዚ ናቶም ገይሮም ዘቕርቡ ገለ ዋንነት ገለ ብዘይ ዙርኦም ወለል ድብሉ ማለት እየ ድብሎ ማለት ብዘይ ዙርኦም ሸነን ድብሉ። ኣይትቕፅልን ኢኻ፣ ክትቅፅል ኣለካ። ብድሕሪኡ ሓደ ሰብ ሓደ ፍርያት ኣምፂኻሉ ብድሕሪ ተቐፀልካ እዩ ንስኻ ሓይሊ ዘለካ ድመስሎ እምበር ንስኻ ተደይቀፂልካ ብድሕሪኡ ወዲኻ ኣለኻ ማለት እዩ። እዚኣ ናይ ቢኬሪ፣ ኣነ ብሰብ ሓዳር እየ ሰሪሐ እያ። ሰብ ናብ ፖለቲካ ገለ ቀይራ እዩ። ግን ኣብ ሓዳር ሲ ኣብ ናብራ እቶም ኣብ ቢኬሪ ዘሎ ማይ፣ እቶም ውላድካ እዮም። እታ ቢኬሪ ኸ እንታይ እያ? ክብርታት እያ፣ ባህሊ እያ፣ ጥበብ እያ፣ መንነት እያ፣ ታሪክ እያ እታ ቢኬሪ። ስለዚ እቶም ኣብቲ ውሽጢ ዘለዉ ደቅኻ ብታሪክ፣ ብመንነት፣ ብባህሊ፣ ብክብርታት ተኸቢቦም ይነብሩ ኣለዉ ማለት እዩ። ስለዚ ኣብቲ መፅሓፈይ ደላ ኣብቲ ናተይ ናይ መፅሓፈይ ክብለካ ከለኹ ብድምር ፕላስ ስለ ዝኾንና ምስ ግርማይ ኣስፋ ዓንቂ ከም ብውልቀይ ትሕሰቦ። ሕጂ እንታይ ድያ እዛ ቢኬርሲ ማለት ብሎጂክ ማለት ብሎጂክ ክንዛረብ ፅቡቅ እዩ። ቅድሚ ሕጂ ነጊረክ ብዙሓት ሰባት ዘናጢሎም እንዲ ኣብታ ሪያሊቲ እየ ነግረክ። እቲ ማይሲ እቶም ቆልዑት እዮም ንበል፣ እቶም ትወልዶም እዮም ንበል። ሕጂ ነታ ቢኬር ድሕዝዋ ሰባት ከ ኣለዉ። እታ ቢኬር ድሕዝዋ ከዓ ወለዲ እዮም። ሓቂ ዋላ ሓሶት? እዛ ቢኬር እዚ ከዓ ክብርታት እያ፣ መንነት እያ፣ ታሪክ እያ፣ ባህሊ እያ፣ ኩሉ ዓቂባ ኣላ። ሶ ብጥንቃቐ ክትሕዞም ክትክእል ኣለካ፣ ኣኽቢብካ በዚ ማለት እዩ። ብቋንቋኦም፣ ብባህሎም፣ ብክብርታቶም ክትሕዞም ክትክእል ኣለካ ነቶም ቆልዑት። ኣብ ኣሜሪካ ሃሉ፣ ኣብ ፈረንሳ ሃሉ፣ ኣብ ኤሮጳ፣ ሶሪ፣ ኣብ ኤሮጳ ሃሉ፣ ኣብ ካናዳ ሃሉ፣ ኣብ ኣፍሪቃ ሃሉ፣ ኣብ ዓዶም ዋላ ይሃሉ፣ እቲ ባህልን ክብርን ክነገስ ክኽእል ኣለዎ ማለት እዩ። እቲ ሕማም ናትና እሱ እዩ ማለት እዩ። ኣብ መንጎኻ ዝፍጠር ነቓዕሲ ነቶም ደቅኻ ፋሕ ኣብሎም ማለት እዩ። ነቓዕና ጥዑም እንድዩ፣ ንእሽተይ እኳ እዩ። ጨቐቕ ቡምባይ እኳ እዩ ዝኸውን፣ ጨቐቕ ቡምባይ እዩ ዝኸውን፣ ጨቐቕ እዩ ዝብል። እቲ ዝኸፍአ ነገር ኣሎ። እንታይ በለኒ? ቅድሚ ናብቲ ኔጋቲቭ ምኻድና ናብቲ ፖዚቲቭ ንዛረብ። ኣወንታዊ ምዝራብካ ጽቡቕ እዩ፣ ምሽ? ሓቀይ? ስለዚ እዞም ወለዲ በዚ ኣቦ ሒዙ ኣሎ፣ በዚ ኸኣ ኣደ ሒዛ ኣላ። እወ። ነቶም ኣብ ውሽጢ ዘለዉ ደቆም ኣብ ልሙዕ እንድሕር ኪዖሞም ይለምዑ። ኣብ ከውሒ እንድሕር ኪዖሞም ከኣ ይነቕጹ ማለት እዩ። ናይ ወለዲ ስራሕ እዩ። እወ። ኣብዚ ክትበጽሕ ነዊሕ ጉዕዞ የድልየካ ማለት እዩ። ንደቅኻ ኣብዚ ብጻሕ ከተብጽሖም ማለት እዩ። ወይ ክትጋገ ወይ ልክዕ ክትሰርሕ ማለት እዩ። ኣብ ኢድካ ከለዉ እንድሕር ወዲቖም ኻ እዛ ዲኬርተር ተሴራ እቶም ደቅኻ ሻሕ ብሉ። ናይ ደቅኻ ጥራሕ ኣይኮነን ሻሕ ምባል። እንታይ ተሴሩ? ክብርታት ተሴሩ፣ ባህሊ ተሴሩ፣ መንነት ተሴሩ፣ ቋንቋ ተሴሩ፣ ታሪኽ ተሴሩ። ኣነ በቃ ወላ። ናይ ቢኬር ፍልስፍና ዝመስል።